ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሎሚ ሓደ ኣገዳሲ ትምህርቲ ሒዘልኩም ቀሪበ ኣለኹ። ናይ ሎሚ ትምህርቲ ንኹልና ቀንዲ ኣተኩራ ሎሚ ኣብ ነፍሰይን ኣብ ነፍስኹም ኣተኪርና ንኽንሰርሕ ኢና። ብመንጽሩ ንኻልእ ሰባት እውን ግን ዝያዳ ነፍሲ ወከፍና ከይፈለጠ ክገብሮ ዝኽእል ጸገም እዩ እዚ። እዚኣ ድማ እንታይ እያ? Let's say ኣብ ሓደ ቦታ ኣብ ሓደ ኣጋጣሚ ኬድካ ምስ ሓደ ሰብ ወይ ምስ ሓንቲ ሰብ ክትዕልል ትጅምር። ሓደ ሓደ ግዜ ኣጋጢሙኩም ዘይፈልጥ እቲ ሰብሲ ሰላም ኢሉ ምስ ጀመረ ቻው ክሳብ ትብሎ ኣየቋርጽን እዩ ዘረባ። ዋላ ብዛዕባኻ ክትነግሮ ዝኾነ ኤክስቼንጅ ክትብሎ ዕድል ዘይህበካ ሰብ ኣሎ። እዚ ድማ ዋላ ኣብ ሕጂ ኣበይ ትሪኦ ኣኼባታት ተኸይድካ ንእሽቶ ሕቶ ኢሉ ይጅምር፣ 10 ደቂቕ ትቕጽል እታ ሕቶ። ስለዚ እንታይ እዚ ክትዛረብ ከለኻ እንታይ እንታይ ሕጂ ሓንቲ ከተስተውዕሉላ ዘለኩም ብዙሕ እቲ ከምኡ ምግባር ካብ ምንታይ እዩ ዝብገስ ክንሪኦ እንዲና ኣብዚ ትምህርቲ። እንታይ ንክትገብር ኢልካ ኢኻ ስቕ ኢልካ ትዛረብ? ክብሪ ናትካ ክትሕሉ ወይ ኣድናቖት ኣብ ልዕሌኻ ክገብሩ ኢኻ ትደሊ። እቲ ውፅኢቱ ግን በንጻር እዩ። ከም ትነዓቕን ሰብ ከም ዘይግደሰልካን ምሳኻ ከዋግዕን ምሳኻ ክኸውንን ምሳኻ ከዕልልን ከም ዘይደሊ ኢኻ ትገብሮ ዘለኻ ወይ ትገብርዮ ዘለኺ። ስለዚ ናይ ሎሚ ትምህርቲ ተኸታቲልና ክንርእየን ኢና። ሓሙሽተ ጉድለታት ኣብ ምስ ሰብ ክንዕልል ከለና ነርእየን፣ ዳርጋ ዝበዛሕና ነርእየን ኢና ኣብዚ ግዜ እዚ። ከመይ ጌርካ ድማ ክትቅይረን ትኽእል? ምኽንያቱ ንዕዐን ተቐይርካ፣ ነብስኻ እንተቐይርካ ብቐሊሉ ዝለዓለ ኮሚኒኬሽን ስኪል ወይ ከዓ ጥበብ ናይ ምስ ሰብ ምዕላል ክትፈጥር ትኽእል ኢኻ። እሞ ክሳብ መወዳእታ ተዓጊስኩም እንተሪኢኹማ ኣገዳሲ ክፋል ኣብ ህይወትኩም ምስ ሰባት ጽቡቕ ዝምድና ክፈጥረልኩም ዝኽእል ትምህርቲ ክትህበኩም ትኽእል እያ። እሞ let's go። እምበኣር ናይ ሎሚ ኣርእስቲ ትምህርትና ኮንቨርሴሽናል ናርሲዝም። ናርሲዝም ማለት ኩሉ ግዜ ነፍስኻ ብሉጽ ጌርካ ዝበለጸን ዝኸበረን ጌርካ ከተርኢ ምፍታን ማለት እዩ። እዚ ሕጂ እዚ ባህሪ እዚ ካልእ ቪድዮ እውን ገይረ ኣለኹ ክትርእይዋ ኢኹም። ኣዝዩ ሓደገኛ ናብ ትዕቢትን ናብ ካልእ ልዕልናን ዝኸደ ሕማም እንድዩ። እዛ ተግባር እዚኣ ግን ኣብ ዘረባኻ ጥራይ ኢና ኣተኪርና ንዛረብ ዘለና። ምስ ሰብ ክትዛረብ ከለኻ ዝረአ ማለት እዩ። ሕጂ እንታይ ክንርኢ ኢና? ምልክታት ናቱን ከምኡ ድማ ብኸመይ ኣስተውዒልና ክንእርሞ ከም ንኽእል። Let's get started። እንታይ ማለት እዩ? መዓስ ኢና ኮንቨርሴሽናል ናርሲዝም ነርኢ ወይ መዓስ ይሕዘና? It takes over most when someone፣ ሓደ ሰብ፣ እስኻ ክትከውን ትኽእል፣ እስኺ ወይ ኣነ፣ ኣብ መንጎ እቲ ዕላል ሓንሳብ ምስ ጀመረ እቲ ዕላል ጠጠው ከይበልኩ ንነዊሕ ክቕጽል ከለኹ ዳርጋ ብዛዕባ ነብሰይ ኩሉ ዘድሊ ክፋላት ክሕብር ክፍትን ከለኹ እዚ እቲ ኮንቨርሴሽናል ናርሲዝም ዝብልዎ የጋጥም ማለት እዩ። እዚ ካብ ቸርሊን ቾንግ ዝተባህለ ፐርሰናል ኮች ወይ ክኢላ ናይዚ ዓውዲ ዝብሎ ማለት እዩ። ስለዚ ኩሉ ግዜ ሓደ ኣርእስቲ ክትዕልል ምስ ጀመርካ ነቲ ዕላል ጠጠው ከይበልካ ክትቅጽል ከለኻ 5 ደቂቕ ድዩ 5 ደቂቕ 10 ደቂቕ 10 ደቂቕ ንስኻ ጥራይ ክትዛረቦ ምፍታን ካብኡ እዩ ዝመጽእ እዚ ጸገም እዚ። The worst thing is that the people who are doing this are unaware። እቲ ኣዝዩ ዘሕዝን ክፋል ናቱ ኸ ነዚ ከነንጸባርቕ ከለና ወይ ከምዚ ክንገብር ከለና ከምኡ ንገብር ከም ዘለና እውን ዘይምፍላጥና እዩ። ከይተረዳኣና ኢና ብዙሕ ግዜ ንገብሮ። ጽቡቕ ንገብር ዘለና እዩ ዝመስለና። ክንሪኦ ኢና ብዙሕ ነገር ብግርህነት ንገብሮ ጸገማት ይፈጥር እዩ፣ ምስትውዓል ድማ የድልዮ እዩ። So if you never hear from them or they go away, then that's a sign። ሓደ ሰብ ምሳኻ ክዕልል ጸኒሑ ወይ ምሳኻ ግዜ ኣጥፊኡ ካልኣይ ግዜ ምሳኻ ክድውለልካ ወይ ክረኽበካ ከምኡ ድማ ምሳኻ ቀልጢፉ በል ደሓን ኩን ኢሉ ክገድፈካ እንተጀሚሩ ምልክት ናቱ እዩ። ምኽንያቱ ማንም ሰብ የለን ናትካ ጽንጽዋይ ክሰምዕ ከምስን ክውዕልን ዝደሊ። ምኽንያቱ ዕላል እንተኾይኑ ብኽልቴኻ ወገን ክኸውን ኣለዎ። ንስኻ ጥራይ ኣነ ጥራይ ዝዛረበሉ መድረኽ ክህሉ የብሉን። ገሊኹም ዳ እንታይ ዳ ኣብዛ ቪድዮ ንስኻ ጥራይ ትዛረብ ትብሉኒ ኣለኹም። ይርድኣኒ እዩ። Of course ኣብዚ እቲ ቻነል ናይ ኮሚኒኬሽን ካብ ሓደ ወገን ናባኹም ስለ ዝኾነ እዩ። ንስኻትኩም ግን ብኮሜንት ናትኩም ጌርኩም ክትዛረቡ ትኽእሉ ምሳይ ማለት እዩ። ክሳብ ኣብ ሰሚናራትን ኣብ ኮንፈረንሳትን ተራኺብና እናተመያየጥና two way communication ንጅምር ማለት እዩ። So ከመይ ጌርካ ነዛ ነገር እዚኣ ዘረባ ከየቋረፅካ ምኻድ ክንፍውሳ ንኽእል? Learn to listen። እታ ምኽሪ ወይ መኣረምታ ናይዛ ፀገም እዚኣ ናይ ምስማዕ ልምዲ ክንጅምር ኣለና። ሕራይ እኮ ኣነ ይሰምዕ እየ ክትብሉ ትኽእሉ ኢኹም። ብዙሓት ሰባት ዝሰምዑ ይመስሉ እዮም። ክልተ ዓይነት ምስማዕ ኣሎ። ሓንቲ ምስማዕ ንኽትምልስ ክትቀራረብ ከለኻ ትሰምዕ ዘለኻ ትመስል ከምዚ ትብል እያ፣ ኣሃ እወ ገለመለ፣ ኣይሰምዕን ኢኻ ግን ዘለኻ። እንታይ ትገብር ኣለኻ? መልሲ ኢኻ ትቕርብ ዘለኻ፣ ጽንጽዋይ ናትካ ትቕርብ ኣለኻ፣ ትህወጽ ኣለኻ ከዓ መዓስ እዩ ክውድእ መዓስ እዩ ክጅምር ኢልካ። ካልኣይ ምስማዕከ እቲ ክትርዳእ ኢልካ ክትሰምዕ ከለኻ፣ እታ ኣርእስቲ፣ እቲ ዝዛረቦ ዘሎ፣ እቲ ትዛረቦ ዘላ ነገር ኣስተውዒልካ ትሰምዖ እሞ ናይ ብሓቂ ከምኡ ክትርዳእ ትደሊ እንተኮይንካ እንታይ ኢኻ ክትገብር? ሕቶ ክትሓትት ክትጅምር ኢኻ። እዚኣ ከመይ እያ? ከምዚ ማለትካ ድዩ? ከምዚ ምስ ኮነ ኢኻ? ድሕሪኡ ኸ? ክትብል ክትጅምር ኢኻ። እቲ ክዛረብ ዝጽበ ዘሎ ዝኾነ ሕቶ ኣይገብርን እዩ። መዓስ ወዲእኻ ጥራይ ዝሕሉ ዘሎ። ሽዑ እንታይ ይገብር? ሓደ ሓደ ግዜ ነቲ ንስኺ ትዛረብዮ ዝነበርኪ ወይ ነቲ ኣነ ዝዛረቦ ዝነበርኩ ክደግሞ ይጅምር። ምኽንያቱ ሰማዕ ኣይነበረን። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ፣ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ኣሜሪካን ድማ የማዕብለሉ ኣሎ። ቁጽሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ 3፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። Thank you very much. ስለዚ ኩሉ ግዜ ጽቡቕ ምስማዕ ዝበሃል እንታይ እንታይ ዘተሓሓዝ ይብለና ኣሎ። ናምበር 1፣ ክዛረብ ከሎ ግምታት ዘይምውሳድ፣ ከምዚ ማለት ተኸውን ገለ መለ ዘይኮነስ ሕተት፣ ዘይተረዳእካ ሕተት። ካልኣይ እንታይ የድልየና ይብለና ኣሎ? Being empathic፣ ኣብ ናቶም ቦታ ብናቶም ኣተሓሳስባ ክትርእዮም ፍታን። ሳልሳይ ድማ ልክዕ ዓይኒ ምሶም፣ ዓይኖም ንዖም እናጠመትካ ርእስኻ እናተንቀሳቐስካ ምልክት ናይ ትሰምዕ ዘለኻ እወ ሕራይ እናበልካ ከተቕጽል ከለኻ። Number 1, let's go to number 2. ምልክት ናይ ናርሲዝም ወይ ከዓ ኣብ ዘረባ ከም ትህወኽ ዘርኢ ምልክት ካልኣይ፣ you don't ask፣ ዝኾነ ሕቶ ኣይትሓትትን ኢኻ። A classic sign of narcissism is that you don't take any interest. እቲ ሓደ ልሙድ ተርእዮ ናይዚ ጸገም እዚ እንታይ እዩ? እቲ ሰብ ንስኻ ናብቲ ካልኦት ዝዛረብዎ ዘለዎ ዝኾነ ድሌት የብልካን ክትፈልጥ። እንታይ ማለት እዩ እዚ? ክትሓትት ክቕጽሉ ኣይትደልዮም ኢኻ። ጠጠው ክብሉ እሞ ንስኻ ክትዛረብ ጥራይ ድሌትካ። ስለዚ ሓደ ምልክት ናይ ኣካልካ ንክትፈልጥ ዘይምሕታት ወይ ክትፈልጥ ተበግሶ ዘይምውሳድ ቀዳማይ ምልክት ናቱ እዩ። You might think you're interested 'cause you're offering. እንታይ ይመስለና ሓደ ሓደ ግዜ፣ እዚኣ ኣስተውዕሉላ፣ ዝበዝሐ ሰብ ዝጋገያ ቦታ እያ። እንታይ ይመስለና? ነዞም ሰባት ክንዛረብ ከለና ንዕኦም ዝጠቅም ምኽሪ፣ ንሶም ክገብርዎ ዝኽእሉ ኣብ ህይወቶም ከዕውቶም ዝኽእል ማዕዳ ምኽሪ ክንህብ ንኽእል ኢና። ንጠቕሞም ዘለና ኸ ክመስለና ይኽእል እዩ። ኖ፣ እዚኣ ከነስተውዕለላ ኣለና። ክንጠቕሞም እንተኾይንና ቅድም ክንሰምዖም ክንክእል ኣለና። ሽዑ ብዛዕባ እዚ ኣርእስቲ እዚኣ እንዶ ኣብርሃለይ፣ እዚኣ እንዶ ከመይ እያ፣ ከመይ ትኸውን ኢሎም ክሓቱኻ ወይ ክሓቱኺ ከለዉ ሽዑ መፂኣ ኣላ መድረኽኪ፣ ኩሉ እዝኖምን ልቦም ድማ ናባኹም ኣሎ። ስለዚ ይሕግዞም ኣለኹ እናበልና ዘረባ ምንዋሕ ንሕግዝ ኣይኮናን ዘለና፣ ወልፊ ዘረባና ኢና ነውፅእ ዘለና። ስለዚ እንታይ ንገብር ኣለና? Ask good questions to make people talk. ኩሉ ግዜ ሰባት ክዛረቡን ብዛዕባ ነብሶም ክዕልሉ እንተኮይኖም ፅቡቕ ሕቶ። ሓንቲ ቪድዮ ሰሪሐ ኣለኹ፣ ከመይ ጌርካ ዕላላት ምስ ዝኾነ ሰባት ክትከታተል ትኽእል፣ ስሞል ቶክ ትብል ኣርእስታ፣ ኬድኩም ረኣይዋ። እሳ ብጣዕሚ ኣገዳሲት እያ። ምስ ሰባት እንታይ እንታይ ኣርእስታት ተንኪፍካ ኣብ ዕላል ክትኣቱ ትኽእል። ዝያዳ እቶም ሕቶታት ኣብኡ ዘድልዩኻ ኣብኡ ቀሪበዮም ኣለኹ። ብዙሕ ሕቶታት ከባቢ 20 30 ሕቶ ኣለዉ። ረኣይዋ እታ ቪድዮ። ካልእ እንታይ ይብለና ኣሎ? ሰባት ክትሓቶም ከለኻ ወይ ክዛረቡ ከለዉ ኣብ ሓንጎሎም ሓደ ናይ ሓጎስ ናይ ደስታ ስምዒት ይፈጥረሎም። እዚ ስምዒት እዚ ከዓ ልክዕ መግቢ ምስ በልዑ ዝስምዖም ወይ ድማ ገንዘብ ፈይ ምስ ኣበልካሎም ዝስምዖም ስምዒት እዩ። ስለዚ ሰባት ክዛረቡ ከለዉ ሓደ ኣገዳሲ ባእታ ስለ ዝኾነ ንክዛረቡ ዕድል ሃቦም፣ ንክዛረቡ ድማ ሕቶ ሕተቶም ከዛርቦም ዝኽእል ማለት እዩ። This is true. Number 3, start with no intro. ሓደ ምልክት ናይዚ ናርሲዝም ወይ ከዓ ኣብ ዘረባ ወልፊ ናይ ዘረባን ጠጠው ከይበልካ ምዝራብን ምልክቱ እንታይ እዩ? ብዘይ ዝኾነ ይኹን መበገሲ ወይ ሰላም ከይበልካ ቀጥታ ኣብ ዘረባ ምእታው። ክሳብ ክንደይ ተሃዊኽኪ ከም ዘለኺ ወይ ተሃዊኽካ ከም ዘለኻ እዩ ዘንፀባርቕ እዚ። እንታይ ይብለና ኣሎ? A good test is፣ ከም ፈተና እንታይ ይገብር? እዚ ሓደ ሰብ ናርሲስት ምዃኑ ደይ ምዃኑ ክትፈልጥ ተኮይንካ ወይ ኣብ ዘረባ እንታይ ይገብር? ኣብ ሓደ እኩብ፣ ኣብ ሓደ ፓርቲ፣ ኣብ ሓደ ኣጋጣሚ ምፅእ ኢሉ ሰላም ከመይ ውዒልኩም ደሓን ዶ ቀኒኹም ከይበለ ከሎ ኦልሬዲ ብሓደ ነገር ዘጋጠሞ ዘረባ ይጅምር። ሽዑ ዘጋጠመኒ ኣታ ኣጋጣሚ ኣብዚ ባስ ዘጋጠመኒ ዶ ኣብዚ ገለ ኢሉ ድሮ ነቶም ሰባት ሰላም ከይበሎም ኣብ ዘረባ ኣትዩ ኣሎ። እንታይ እዚ? እቲ ሓቀኛ ምስልናቱ ሓደ ግዜ ከየስተውዓልና ክንገብሮ ንኽእል ኢና። መብዛሕትኡ ግዜ ግን ናይ ሰባት ኣተኩሮ ናባኻ ንኽገብሩ ወልፊ ናይ ዘረባ ምህላው እዩ። ስለዚ ከነስተውዕል ክንክእል ኣለና። ኩሉ ግዜ ኣብ ከምዚ ግዳይ ከይንኸውን፣ ሰባት ከዓ ከይክዕቡና ከይርሕቁና ማለት እዩ። Next, another sign is you're giving passive ወይ ከዓ yep። እንታይ ማለት እዩ እዚ? ክትዛረብ ከለኻ ወልፊ ናይዚ ዘረባ ወይ ጠጠው ክትብል ክትዛረብ ጥራይ ድሌት ዘለካ ምዃኑ ንክትፈልጥ ካልኣይ ፈተና እንታይ ክትገብር ትኽእል? ሰባት ክዛረቡ ከለዉ ኣሃም ያ እወ እወ ክትብል ከለኻ ሓሲኻ ኢኻ ከምኡ ትብል። ፓሲቭ ማለት እዩ። ከይተረዳእካ እንታይ ኢኻ ትገብር ዘለኻ? ትቀራረብ ጥራይ ኣለኻ፣ ክትዛረብ ትህወፅ ኣለኻ ውሽጥኻ። ስለዚ እወ ያ ኢልካ ክትዓፅዎም ትደሊ ኣለኻ፣ ነቶም ሰባት ሓሳባቶም ከይወዱ ንስኻ ክትጅምር ትደሊ ኣለኻ። ካልእ ምልክት እውን እንታይ እዩ? ዝኾነ ነገር ኣርእስቲ ጅምር ከብሉ ከለዉ ንስኻ እንታይ ዘሊልካ ኣቲኻ ብዛዕባ ናትካ ፅንፅዋይ ጥራይ ክትዛረብ ትጅምር ማለት እዩ። ንኣብነት ሲ ብቐዳማይ ሲ መኪና ክገዝእ ከለኹ ዘጋጠመኒ ክብሉ ከለዉ ኣነ መኪና ገለገለ ኢልካ ኣቲኻ ሽዑ ነታ ዕላል ካብኦም በንቂርካ ብሙሉእ ኣብ ዛዕባ ነብስኻ ትገብራ። እዚ እውን ካልኣይ ምልክት ናይቲ ናርሲዝም ኣብ ኮንቨርሴሽን ማለት እዩ። ብኸመይ ክንገትኦ ወይ ክንቆፃፀሮ ወይ ክንከላኸሎ ንኽእል? Whenever the person you're talking to offers you some insight into their life፣ ካልኦት ሰባት ቶም ምሳኻ ዝዕልሉ ወይ ምሳኺ ዝዕልሉ ዘለዉ ሰባት ብዛዕባ ነብሶም ክዕልሉና ኣብ ዝጅምሩሉ ግዜ እንታይ ክንገብር ኣለና? ብዝኾነ ይኹን መንገዲ ጠጠው ከነብሎም ኣይግባእን፣ ክንሰምዖም ኣለና። ሰባት ክስምዑ ከለዉ እንታይ ኢሎምኩም? ሓንጎሎም ሓደ ደስ ዝብሎም ሓደ ፅቡቕ ናይ ሓጎስ ሆርሞን ይነዝዕ። እዚ ድማ ደስታ ይፈጥረሎም። እዚ ደስታ እዚ ድማ ምሳኻ ካባኻ ዝረኸብዎ ስለ ዝመስሎም they're happy፣ ምሳኻ ድማ ፅቡቕ ዝምድና፣ ምሳኻ ድማ ፅቡቕ ዝምድና ክገብሩ ደስ ይብሎም ማለት እዩ። በንፃሩ ክንኮላልፎም ከለና ፅቡቕ ስለ ዘይስምዖም ፍሉይነት ንዓኻ ወይ ንዓኺ ክዝክሩሉ ዝኽእሉ ኣጋጣሚ ኣይህልዎምን እዩ። ነፍስኻ ወይ ነፍስኺ ክህውፀኪ ከሎ፣ ሰብ ክዛረብ ከሎ ክትጅምር ኢልካ ክትህወፅ ከለኻ ተረዲኤካ ኣለኹ፣ ተገጣጢምና ኣለና፣ ሓንሳብ ተረጋጋእ በልዎ ነቲ ነፍስና። እዚ ትምህርቲ እዚ ዝያዳ እንታይ ይገብረካ? ኣብ መንጎ ዘረባ ክትዛረብ ከለኻ ነፍስኻ ክትምርምራ ከም ትኽእል፣ ነፍስኻ ቀፃሊ እናመርመርካያ ትኸይድ። እቲ መርመራ ድማ እንታይ ይገብረካ? ስሩዕ ዝኾነን ፕላን ዘለዎን ኣስተውዒልካ ተዛራቢ ክትከውን ኢኻ። ምስ ኣስተውዒሉ ዝዛረብ ሰብ ክዕልልን ክራኸብን ዘይደሊ ሰብ ከ መን እዩ? መን እዩ? እዚ ኮንቨርሴሽናል ናርሲስት። ምኽንያቱ ንሱ ክዛረብ ንሳ ክትዛረብ ጥራይ ስለ ትደሊ ናይ ካልኦት ምስትውዓል ኣየገድሶምን እዩ። እቲ ቀንዲ ኸዓ ከይተረዳእካ ኢኻ ትገብሮ። Number 4፣ ቁፅሪ 4 ድማ you interrupt people። እዚ ሕጂ ኣብ ሕብረተሰብና ተደጋጊሙ ጎሊሑ ዝረአ እዩ። እንታይ እዩ? ሰባት ክዛረቡ ከለዉ ጠምሎቕ ጠምሎቕ ምባል፣ ልክዕ ከምዛ ሃመማ። ካብ እንስሳታት ሓደ ዘይፍቶ እንስሳ፣ መቸም ኣነ ንሃመማ ይፈትዎ እየ ዝብል ሰብ ሰሚዐ ኣይፈልጥን እየ። እንስሳታት ገሊኦም ይፈትዎም፣ ገሊኦም ከይፈትዎም ይኽእሉ እዮም። ንሃመማ ይፈትዎ እየ ዝብል ሰብ ግን ሰሚዐ ኣይፈልጥን እየ ክሳብ ሕጂ። እንታይ ማለት እዩ? ሃመማ እንትርፎ ምፅያቕ ፅቡቕ ነገር ኣይትረኽበሉን ኢኻ። ዝኾነ ንሱ ዝገብሮ ፅቡቕ ነገር እውን ኣይፈልጥን እየ ኣነ። ኣብ ዘረባ ሰብ ልክዕ ከም ሃመማ ጠምሎቕ ጠምሎቕ ክትብል ከለኻ ሃመማ ኢኻ ትቕየር። እዚኣ ዘክርዋ። ሰባት ጀሚሮም የስ ኣሎ ግዜ፣ ብፍላይ ምስዚ ናርሲስት ትዛረብ ከለኻ ምሉእ ምሸት ልብኻ ምስ ጨደደካ ክትከልፎ ትፍትን ኢኻ። ኣብ ኣኼባ ሓደ ሰብ ተም ምባል ተኣብዩ ክትከልፎ ትፍትን ኢኻ። ሓደ ሰብ ዝተወሰነ ግዜ ተዛሪቡ ዘይዕርፍ ተኾይኑ ክትከልፎ ትፍትን ኢኻ፣ ስለ ዘሰልቸወካ ይፈልጥ እየ። ግን ሰባት ዝኣክል ግዜ ክዛረቡ ዕድል ከይወሰዱ ክትምንጥሎም ከለኻ፣ ጠምሎቕ ኢልካ ሓሳቦም ክትከልፎም ከለኻ፣ ሓደ ካብቲ ዘይብስለት ናይ ኣዘራርባኻ፣ ብኡ መንፅር ድማ ሰባት ምሳኻ ቁም ነገር ከዕልሉ ከም ዝሽገሩ ዝገብሮም፣ እንታይ ዓይነት ክእለት ናይ ኮሚኒኬሽን ከም ዘለካ ድማ ትሕብር ኣለኻ። ብፍላይ ኣብዚ ስልጡን ዓለም ብዘየገድስ እቲ ዝዛረብ ዘሎ ሰብ ይፀርፈካ ድዩ ዘሎ የዋርደካ፣ ክትከልፎ የብልካን። ክውድእ ትፅበዮ። ክትውድእ እንተተፀቢኻዮ፣ ብፍላይ ኣብ ስልጡን ሕብረተሰብ ነቲ ዝፀርፍ ዘሎ ኣይኮኑን ዝገርሙ፣ ዝኽዕቡ። እቲ ናትካ ብፅሞና ምፅማምካ ድሮ ብስለት ከም ዘለካ ነጊርካ ኣለኻ ከይተዛረብካ። This is very important፣ ክንጥንቀቐላ ዘለና ኢና። ምዝራብ ኣይኮነን ዘዕውተካ፣ ምስማዕ እዩ ዘዕውተካ ኣብዚ ስልጡን ሕብረተሰብ ማለት እዩ። ስለዚ እዚ ከተስተውዕልሉ ኣለኩም። Whether you arrived or you've been there, if you interrupt people when they talk, that's a sign። እንታይ እዩ? ደንጒኻ መፂእኻ ዲኻ? ኣብ መንጎ ኣብኡ ፀኒሕካ ዲኻ? ንሰብ ክዛረብ ከሎ ኣብ መንጎ ሓሳቡ ምኹላፍ ምልክት ናይ ትዕግስቲ ንክትሰምዕ ዘይምህላው እዩ ይብለና። And nobody likes someone who really seeks attention. ንሰባት ቆሪፁ ወይ ኮሊፉ ዝዛረብ ሰብ በንፃሩ እንታይ እዩ? ሓደ ሓደ ግዜ ሰባት ያ ሓሳቦም ስቕ ኢሉ ጎትት ክብል ከሎ፣ ንኣብነት ጋዜጠኛታት ኢንተርቪው ክገብሩ ከለዉ ስቕ ኢሉ ሓሳብ ዝጎትት ተሪኦም ይቆርፅዎ። ዋይ ግዜ የብሎምን፣ ክንዱ ግዜ ክብዎ። ስለዚ ኣብቲ ኣገዳሲ ነጥቢ ክእትዎ ይደልዩ ነቲ ሰብ። እዚ ሕጂ ሜላ እዩ። ግን ሰባት ኣብ መንጎ ፅቡቕ ሓሳብ ከለዉ ኮሊፍካዮም ንእሽተይ ነገር ወይ ከዓ ናትካ ሓሳብ ክትእቱ ምፍታን ግን ናትካ ስንፍናን ድኻምነትን ኣብ ኮሚኒኬሽን እዩ ዘርኢ። እዚ ከዓ ክውገዝ ዘለዎ እዩ። ካልኣይ ድማ ዝህውኸካ እንተተዛሪብካ ክብሪ ዝወሃበካ፣ ፍልጠትካ ዝረኣየልካ፣ ዓቕምኻ ዝፍለጠልካ ስለ ዝመስለካ እዩ እምበር ዝህውኽ ምኽንያት እውን የብልካን። ዝያዳ ክብሪ ተደሊኻ ግን ሎሚ ብምስማዕን ብምዝራብን ብምሕታትን እምበር፣ ኖ ኖ፣ ብምስማዕን ብምሕታትን እምበር ብምዝራብ ኣይኮነን እቲ ክብሪ ዝመፅእ። So ኩሉ ግዜ ሰባት ክትዛረብ ዕድል ክሳብ ዝህቡኻ ዓቕሊ ግበር፣ ዓቕሊ ግበሪ፣ መልሓስና ድማ ልጓም ነልምዳ። ሽዑ ምኽሪ ብዚ እንታይ ኢና ንገብር? If someone is sharing something with you, then they aren't looking for advice but listening. ሓደ ሰብ ምሳኻ ወይ ምሳኺ ይዛረብ እንተሎ ምኽሪ ናትና ዝደልዩ ኮይኑ ቀልጢፉ ክስምዓና የብሉን። እዚኣ ንዓይ እውን ገሪማትኒ። እዚኣ ብጣዕሚ ከነስተውዕለላ ኣለና። ሰባት ምሳና ክዛረቡ ከለዉ ናትና ምኽሪ ዝደለዩ ኮይኑ እዩ ዝስምዓና። No፣ ሰባት ዝበዝሐ ግዜ ዝሰምዖም እዝንን ዝርድኣሎም ሰብን እዮም ዝደልዩ ዘለዉ እምበር ዘማኽሮም ኣይኮኑ ዝደልዩ። There's a huge difference here. ሰባት ሽግራቶም ክዛረቡ ከለዉ፣ ነገራቶም ክገልፁ ከለዉ መፍትሒ ደልዮም ጥራይ ዘይኮኑስ ሰማዒ እዝኒ እውን የድልዮም እዩ። ሰብ ስለምንታይ ናብ ቴራፒስት ከይዱ? ኣብ ቴራፒ ከይድካ እኮ ምኽሪ ከይበካ ክእል እዩ። ሰሚዑ ጥራይ ኣብ ካልኣይ ቆፀራ የራኽበና ይብለካ። ምኽንያቱ ድሮ ሓሳብካ ምውፃእካ ከም ፈውሲ ወይ ከም ክፋል ናይቲ ፀገም መፍትሒ ስለ ዝርእይዎ። ሓምሸይትን ናይ መወዳእታን argue against opinion። እዚኣ ድማ ሓንቲ ጎሊሓ ትረአ ክሳብ ክንደይ ብስለት ወይ ከዓ ናርሲስት ኣብ ናትካ ጥራይ ተተኩር ሰብ ምዃንካ ዘፍልጥ እንታይ እዩ? ሰባት ርእይቶ ናተይ ኢሎም ርእይቶኦም ክህቡ ከለዉ ምስ ናትካ ርእይቶ ዘይከይድ ምዃኑ ምስ ረኸብካ እንታይ ትገብር? ሄይ ተጋጊኻ ኣለኻ። ዝቅቡል ኣይኮነን። ኣብሰሉት ሓሶት እዩ። እንታይ ማለት እዩ እዚ? እቲ ናይ ካልኦት ርእይቶ ክትርዳእ ኣይትኽእልን ኢኻ። ስለምንታይ ካብ ዘይትርዳእ? ምኽንያቱ ኩሉ ግዜ ንስኻ እስኺ ኣብቲ ኩነታት እቲ ናትኪ ዘረባ ናትኪ ኩነታት ጥራይ ክስማዕ ስለ ትመርፅ እዩ። ጌጋ ርድኢት እዩ፣ ይፈልጥ እየ። የስ፣ ግን እንታይ ከም ዘብለካ ሰባት ናቶም ርእይቶ ኣለዉ። And it's perfect okay ካብ ናትካ ርእይቶ ክፍለ ርእይቶኦም። ሰባት ካባና ንኽፍለዩ very normal ጌርና ክንወስዶ ኣለና። In fact ናይ ግድን እዮም ሰባት ዝተፈለየ ሓሳብ ክህልዎም። That's okay፣ ክንቅበሎ ክንክእል ኣለና። And that's what they call democracy. ዴሞክራሲ ናይ ኣተሓሳስባ ማለት እንታይ ማለት እዩ? ሰባት ካብ ናትካ ዝፍለዩ ርእይቶ እንተለዎም ስቲል ምስኦም ክትረዳዳእ ምኽኣል ማለት እዩ። እዚ ኣብ መወዳእታ እቲ ዴሞክራሲ፣ እቲ ዴሞክራቲክ ሲስተም ዝበሃል ብከምዚ ይሰርሕ። So if you tell people they are wrong during your conversation, you're going to run into some trouble in your communication. ኩሉ ግዜ ሰባት ርእይቶኦም ክህቡ ከለዉ ተጋጊኻ ሓሲኻ ትብል ተኮይንካ ፀገም ኣለካ። ስለዚ ሰባት ካብ ናትካ ዝፍለ ኣተሓሳስባን ርእይቶን ክህልዎም እንታይ ኢለ very normal ክንቅበሎ ኣለና። ከም ምኽሪ ሰባት ካብ ናትካ ዝፍለ ወይ ካብ ናትኪ ዝፍለ ርእይቶ እንተለዎም እንታይ ኢኻ ክትገብር ዘለካ? ስለምንታይ ከምኡ ዓይነት ርእይቶ ክረኽቡ ከም ዘለዎም በርብሮም፣ ሕተቶም፣ ኣዛርቦም። ስለዚ ብኸመይ ተዛርቦም? ስለምንታይ ከምኡ ትብል? ስለምንታይ ከምኡ ክትሓስብ ክኢልካ? ስለምንታይ እዚ ርእይቶኻ ከምኡ ክኸውን ክኢሉ እንተኢልካዮ፣ እቲ ሰብ ድማ ርእይትኡ ገሊፁ ክነግረና ይኽእል። ድሕሪኡ ድማ ዝለዓለ ርድኢት ኣብ ልዕሊኡ ክህልወና ይኽእል። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም። ኣብዚ ዌብሳይት ናትና ኣቲኹም ተተጠቂምኩም ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ፣ ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you።